ክኾኖ ዝደሊ ኣማእዚኑ ዝፈልጥ፣ ውፉይ፣ ብዲሲፕሊን ዝተኾስኮሰ፣ ትሑትን ጻዕራምን መንእሰይ ራኢኡ ካብ ምጭባጥ ዝዓግቶ ከቶ ከም ዘየለ ተዓዋቲ ውድድር ማራቶን ቦስተን 2014 ኤርትራዊ ኣሜሪካዊ ኣትሌት መብራህቶም ክፍለዝጊ ገሊጹ። ኣትሌት መብራህቶም ክፍለዝጊ ነዚ ዝገለጸ ብ28 ሚያዝያ ኣብ ኒውዮርክ ናብ ዝርከብ ቀዋሚ ተልእኾ ኤርትራ ኣብ ውድብ ሕቡራት ሃገራት ኣብ ዝበጽሓሉን ምስ ስታፍ ናይቲ ቤት ጽሕፈት ኣብ ዝዘተየሉን ኣጋጣሚ እዩ። መልእኽተይ ንመንእሰያት ብሓፈሻ፣ ንኤርትራውያን መንእሰያት ድማ ብፍላይ መበቆሎም ክፈልጡን ብልክዕ ከንጸባርቑን ዝበለ እዩ። ኦሎምፒካዊ ኣትሌት መብራህቶም ክፍለዝጊ ብኤርትራዊ መበቆሉ ከም ዝኾርዕ ዝተገበረሉ ምዉቕ ኣቀባብላ ድማ ነዚ መሊሱ ዝድርዕ ምዃኑ ብምሕባር፣ ንፕረዚደንት ኢሳያስ ኣፈወርቂ ምሉእ ጥዕና፣ ንኤርትራን ህዝባን ድማ ራህዋን ብልጽግናን ተመንዩ። ቀዋሚ ኣምባሳደር ኤርትራ ኣብ ውድብ ሕቡራት ሃገራት ኣቶ ግርማ ኣስመሮም ብወገኑ፣ ንኣትሌት መብራህቶም ስለቲ ንቀዋሚ ተልእኾ ኤርትራ ኣብ ውድብ ሕቡራት ሃገራት ንምብጻሕ ዘርኣዮ ተገዳስነት ብምምስጋን፣ ኣብ ናይ መጻኢ ጉዕዞኡ ሰናይ ምንዮቱ ገሊጹሉ። ኤርትራዊ ኣሜሪካዊ ኣትሌት መብራህቶም ክፍለዝጊ ብ21 ሚያዝያ ኣብ ዝተኻየደ መበል 118 ውድድር ማራቶን ቦስተን ኣብ መበል 38 ዓመት ዕድሚኡ ቀዳማይ ብምውጻእ፣ ንኣሜሪካ ኣብዚ ውድድር ድሕሪ 31 ዓመታት ዓወት ስለ ዘመዝገበላ ልዑል ኣድናቖትን ኣኽብሮትን ከም ዝረኸበ ይፍለጥ።